ሰላም ሰላም ኩልኩም ተኸታተልቲ ኣኪኤር ክችን ከመይ ቀኒኹም እንዳበልኩ ርሑስ ክሪስማስ ግበረልና ከምዚኣ ትሪኣ ዘለኽን ሕጂ ሓንቲ ጥዕምቲ መዘናግዒ ንቆልዑት ከዓ ክስታይ ትኾነና ቁርሲ ቡን ክንሰርሕ ኢና ሓቢርና ሕጂ ከምታ ዝረኣኽንኣ እዚኣ ማርገሪን ገይረ ኣለኹ ኦሜጋ 3 ምክንያቱ እሱ ናይ ምትሓዝ ክእለት ክስታይ የብሉን ፅቡቅ እዩ ዝገብር ዋላ ኬክ ክንሰርሕ ከለና ገለ ብፍላይ ካብ ፍርጅ ቁርብ ሩም ቴምፕሬቸር ንገብሮ ሽዑ ከምዚኣ ጌርና ለኸይነብላ ነታ ፓሽሜል ወረቐት ኣብኣ ሽዑ እታ ሕምባሻና ኣብኪዕያ 2 ኩባያ ሕሩጭ ገይረ ኦል ፐርፐዝ ኩሉ ሕውስዋስ ዘለዎ ማለት እዩ ምክንያቱ ፃዕዳ ባኒ ብዙሕ ኣይኮነን ስለዚ ሶሪታ ክንደይ ዓቐን ገይረ ክገብሮ ከለኹ ዘይረኣኹን ጨው ንእሽተይ ሽኮር ጾም ስለዝኾነ ምንም ኣይገበርኩሉን ሰይናመን ፓውደር እዚ ናይ ቃርፋ ፓውደር ኣራንሺ ሕካ ገለ ጥራሕ ገይረላ 2 ኩባያ ፈረቓን ገለ ንእሽተይ ተቐጢንክን ከዓ ውስኽ ተብላሉ ፈይ ተብላሉ ማለት እዩ ሕጂ ከምዚኣ ሓፊላ ሃለይ ፀኒሓ 1 ሰዓት ሓፍ ኣቢል ምስ በለት 1 ሰዓት ኣብ ልክዕ 1 ሰዓት ጀሚረ ከምዚ ክገብሮ ማለት እዩ ዳርጋ 30 ደቂቃ ምስ ገበረ ግን መሊሳ ድርኮ ዓቢለ ውስኽ ኣቢላ ኣብ ሙቕ ቦታ ሕጂ እዚኣ ብሓንቲ ጀሚር ትጅምር ምሽ ከም ናይ ክሪስማስ ትሪ ኢና ክነብል ፋኒ ነቶም ቆልዑት ሓንቲ ምስ ገበርካ 2 ምስ በልካ 3 ከም እንዳገበርና ኢና ክንሰርሓ ንኽእል ቀላል እያ ከምዚኣ ዝገብራ ዘለኹ ምንም ከማን ከኽብቦ ክስታይ ኣይገበርኩን ብዙሕ ዘይምጭናቕ በቲ ደለካ ዘበልካ ጥራሕ ስታይ ምግባር ግን ቁርሲ ቡን ከምኡ ጌርና ኣውደ ዓመትና ነፃ ዕድለኛታት ኢና 3 ኣውደ ዓመት ኣለና ክሪስማስ ኒው ይር መሊሳ ከዓ ናህና ናይ ሓበሻ ከዓ ልደትና ከዓ ኣለና ደስ ትብለካ እዚ ከዓ ምስ ሰብና ምስ ህዝብና ከዓ ምስ ሙሉእ ዓለም ከምኡ ዝገብሩ ንመላእ ህዝቢ ክርስትያን ዝብዕሎ ከዓ ምስኡ ኮንካ ተብዕል ዝያዳ ነቶም ደቅና ዕረፍቲ ኮይኖም ከለዉ ምስኦም እንጆይ ንገብሮ ማለት እዩ ወሸለ ተረኺቡ ከምኡ ገይሩ ዘራኽበና ኣበይ ይርከብ እሞ ኩልኽን ከዓ እተን ኩሉ ግዜ ተባራትዓኒ እያ ትኽበረተይ ተኣትዊ ዘይትገብሪ ትብላኒ ከዓ ሓቅኽን ይኹን ምስ ግዜ ስራሕ ውዒልካ ስታይ እንዳኾንኩ ኮይነ ግን ብዓቕመይ ግን በዚኣ ከምዚኣ እንዳገበርኩ ኣለኹ ባሓብለክን ኣለኹ ማለት እዩ ኩላህና ንመሃሃር ከምቲ ወትሩ ድብሎ ሸር ሳብስክራይብ እናገበርክን ከዓ ኣማዕብላኒ ሓፍ ንበሃል ኩላህና ሓፍ ተቢልክናና ከዓ ንምሃር ንዓቢ ሓቢርካ ምዕባይ ሰናይ እዩ ብጣዕሚ ደስ ይብለካ ዝኾነ እዚ ናይ ዓድና ትርእዮ ሕጂ እዞም ስነ ጥበበኛታት ደረፍቲ ኮታ ወላ ዩቱበራት ክንርኢ ከለና ኩላትካ ወላ ሓንቲ ይብለካኒ ሸር ሳብስክራይብ ላይክ ተገይርካሎም ፅቡቅ እዩ ኣብዚ 4 ገይርያ ዘለኹ ሕጂ ቁርብከይ ስለዘጣበቕኳ ዝጎደለት ትመስል ኣላ መፅበጥ እያ ትኾን ባረይ ከምዚኣ ኣብ 350 ናይ ስራዳ ከከም ኦቨን እናፈላለየ ከምዚኣ ትመስል ዝንፅቡቅ ሕጂ እንቋቑሖ ፀባ ገለ ወላ ሓንቲ ኣይለኸኽዎን ፆም ስለዝኾነ ስለዚ ከምዚኣ ትመስል ስለ ግዜኽን ኣዝየ መስክን እዚኣ ከዓ ብሰይናመንን ታሽሙን ገይረ በርበረ ሓዊሳ ከዓ እዚኣ ውሽጣ ከም ዝገበርኳ ንእሽተይ ከዓ ናይ ክስታይ ኣላታ ማለት እዩ ስለ ግዜኽን ኣዝየ እንዳመስክንኩ ርሑስ ኣውደ ዓመት እንኳዕ ናብዚ ከምዚኣ ኣውደ ዓመት ኣብፅዓና ንዓና ዝኸውን 2026 ከዓ ናይ ሰላም ናይ ጥዕና ንመላእ ዓለም ከዓ ሰላም ምሕረት ኣምላኽ ዘለዎ ዓመት ይግበር ምሳይ ስለ ዝፀናሕክን ኣዝየ እንዳመስገንኩ ደጊመ ርሑስ ሓድሽ ዓመት 2026 ይግበረልና እንዳበልኩ ስለ ግዜኽን ኩሉ ኣዝየ መስግን የቐኒየለይ